ዝኸበርኩም ተኸታተልትና ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ኣልቡርሃን ካብ ፈተነ ቅትለት ንስክላ ድሒኑ ተባሂሉ። ላዕለዋይ መራሒ ሓማስ እስማኤል ሃንያ ኣብ ኢራን ተቐቲሉን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኣልቡርሃን ካብ ፈተነ ቅትለት ንስክላ ድሒኑ ተባሂሉ። ኣቦ ወንበር ልኡላዊ ቤት ምኽርን ላዕለዋይ ኣዛዚ ሰራዊትን ሱዳን ጀነራል ዓብዱል ፍታሕ ኣልቡርሃን ካብ ዝተኻየደሉ ፈተነ ቅትለት ንስክላ ከም ዝተረፈ ኣፈኛ ሰራዊት እታ ሃገር ነቢል ዓብደላህ ንቢቢሲ ኣረጋጊጹ። እቲ ኣፈኛ ኣብ ቃሉ በቲ ፈተነ ቅትለት ንሓይልታት ወሃቢ ህጹጽ ደገፍ ወይ ዳዕም ሰሪዕ ከሲሱ። ንሱ እቲ እንኮ ጸላኢ ሰራዊት ሱዳን ዝኾነ ሓይሊ እዩ ድማ ኢሉ። ነዚ ኣብ ልዕሊ ኣልቡርሃን ተፈጺሙ ዝተባህለ ፈተነ ቅትለት ዛጊት ሓላፍነት ዝወሰደ ኣካል የለን። ጀነራል ኣልቡርሃን ኣብ ስነ ስርዓት ምረቓ ወተሃደራቱ ኣብ ዝሳተፈሉ ዝነበረ እዋን ኣብ ኣጋ ፍጻሜ እቲ መደብ እቲ ቦታ ብክልተ ሚሳይላት ዕላማ ከም ዝተገብረ እዩ እቲ ኣፈኛ ወሲኹ ሓቢሩ። ኣብቲ ጽምብል ብዙሓት ወተሃደራዊ ሓለፍቲ ሰራዊት ሱዳን ተረኺቦም ከም ዝነበሩ ክግለጽ እንከሎ ዝወረደ ከቢድ ሓደጋ ከም ዘየለ ድማ ተሓቢሩ። ሓሙሽተ ወተሃደራት ግን ፎኪስ ማህረምቲ ኣጋጢሞም ኣሎ ተባሂሉ ኣሎ። እዚ ዝኸውን ዘሎ መንግስቲ ሱዳን ካብ ኣሜሪካ ክቐርበሉ ዝጸንሐ መጸዋዕታ ተቐቢሉ ምስ ሓይልታት ህጹጽ ደገፍ ዳዕም ሰሪዕ ክዛተ ተሰማሚዑ ኣብ ዝበሃለሉ ዘሎ እዋን እዩ። መንግስቲ ሱዳን ነቲ ከቕርቦ ዝጸንሐ ቅድመ ኩነት ኣቐሚጡ እዩ ምስ ሓይልታት ህጹጽ ደገፍ ዝርርብ ሰላም ክገብር ተሰማሚዑ። እቲ ዝርርብ ሰላም ብኣሜሪካ ዝተወደበ ኮይኑ ኣብ ስዊዘርላንድ እዩ ክካየድ። ቅድሚ ሕጂ ንክልቲኦም ተዋጋእቲ ሓይልታት ናብ ዝርርብ ሰላም ንምምጻእ ዝተገብረ ተደጋጋሚ ጻዕሪ ክፈሽል ምጽንሑ ይፍለጥ። መንግስቲ ሱዳን ቅድሚ ሕጂ ዕጡቓት ሓይልታት ካብተን ዝቆጻጸርወን ከተማታት እንተዘይወጺኦም ዘተ ሰላም ዝበሃል ከም ዘይህሉ ክገልጽ ጸኒሑ እዩ። ሚኒስተር ጉዳያት ወጻኢ ሱዳን ምስ ሓይልታት ህጹጽ ደገፍ ንምዝርራብ ኣብ ስምምዕ ከም ዝተበጽሐ ኣፍሊጡ። እዚ ዝርርብ እንተተዓዊቱ ን15 ኣዋርሕ ዝቐጸለ ኲናት ሓድሕድ ደው ክብል እዩ ዝብል ተስፋ ፈጢሩ ኣሎ። ኣብ ሓምለ ወከልቲ ዳዕም ሰሪዕን መንግስቲ ሱዳንን ኣብ ጀነቫ ምስ ፍሉይ ልኡኽ ሕቡራት ሃገራት ሰራዊት ራምታን ኢላማራ ብምርኻብ ብዛዕባ ሰብኣዊ ሓገዝን ምውሓስ ድሕነት ንጹሃት ዜጋታትን ክዛተዩ ትጽቢት ተገይሩ ነይሩ። እንተኾነ ወከልቲ ዳዕም ሰሪዕ ሓላፊ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃንን ናብ ጀነቫ ይኹን ናብ ጅዳ ስዑድ ዓረብ ከም ዘይከዱ እዮም ኣፍሊጦም። ኣብ ኲናት ሓድሕድ ሱዳን ብኣሽሓት ዝቑጸሩ ሰባት ተቐቲሎም፣ ልዕሊ 10 ሚልዮን ዜጋታት ከኣ ካብ ዝነበሩሉ ከባቢ ተመዛቢሎም። ማዕከን ዜና ሮይተርስ ንሚኒስትሪ ጉዳያት ወጻኢ ሱዳን ብምውካስ ከም ዝጸብጸቦ፣ ሱዳን ዝርርብ ሰላም ኣብ ዝካየደሉ ኩነታት ምስ ሰበ ስልጣን ኣሜሪካ ክትዘራረብ ሓቲታ ኣላ። ጸብጻብ ሱዳን ትሪቡን ከም ዝሕብሮ ድማ መንግስቲ ሱዳን ነቲ ዝርርብ ሰላም ቅድመ ኩነት ዘቐመጠሉ ኮይኑ፣ እዚ እውን መን ኣብቲ ዝርርብ ክሳተፍ ኣለዎ ዝብል ዘካተተ እዩ። እቲ ዘተ ድሕሪ ክልተ ሰሙን ከም ዝካየድ ኣብቲ መርበብ ሓበሬታ ዝተዘርግሐ ጸብጻብ የመልክት። ስዑድ ዓረብ ምስ ስዊዘርላንድ ብሓባር ነቲ ዝርርብ ከተአንግዶ እያ። ውድብ ሕቡራት ሃገራት፣ ሕብረት ኣፍሪቃ፣ ሕቡራት ኢማራት ዓረብን ግብጽን ከኣ ብተዓዛብነት ከም ዝሳተፋ ተፈሊጡ ኣሎ። ላዕለዋይ መራሒ ሓማስ እስማኤል ሃንያ ኣብ ኢራን ተቐንጺሉ። ላዕለዋይ መራሒ ሓማስ እስማኤል ሃንያ ኣብ ኢራን ከም ዝተቐትለ ሓማስ ኣፍሊጡ። ሓማስ ትማሊ ረቡዕ ኣብ ዘውጽኦ መግለጺ፣ ሃንያ ኣብ ቴህራን ኣብ ዝርከብ መንበሪ ገዝኡ ሰራዊት እስራኤል ብዘካየዶ ክትትል ከም ዝተቐትለ ሓቢሩ። መሰረት ሓማስ ዝሃቦ ሓበሬታ፣ ሃንያ ኣብ ስነ ስርዓት ናይቲ ብሰሉስ ቃለ መሓላ ዝፈጸመ ሓድሽ ፕሬዚደንት ኢራን መስዑድ ፔዘሽኪያን ድሕሪ ምስታፍ እዩ ሞይቱ። ሓለዋ ሰውራ ኢራን ጠንቂ ናይቲ ክስተት ብቕጽበት ንጹር እኳ እንተዘይኮነ፣ መርመራ ይካየድ ኣሎ ክብል ማዕከን ዜና ኤኤፍፒ ሓቢሩ ኣሎ። ሓደ ላዕለዋይ በዓል ስልጣን ሓማስ እቲ ጉጅለ ንቕትለት ሃንያ ግብረ መልሲ ክህብ ምዃኑ ፈኪሩ ኣሎ። ሙሳ ኣቡ ማርዙቕ ነቲ ኣብ ልዕሊ ሃንያ ዝተፈጸመ ከይተቐጽዐ ዘይሓልፍ ናይ ፈራሕ ተግባር ክብል ከም ዝገለጾ ብሓማስ ዝመሓደር ቴሌቪዥን ኣልኣቕሳ ሓቢሩ። ማዕከን ዜና ስዑዲ ዓረብ ኣልሃዳተ፣ ላዕለዋይ ሓላፊ ሓማስ እስማኤል ሃንያ ልዕሊ ኣብ ቴህራን ኣብ ዝነበረሉ ገዛ ዕላማ ብዝገበረ ሚሳይል ከም ዝተቐትለ ተገሊጹ ኣሎ። እስራኤል ነቲ ክሲ ገና መልሲ ኣይሃበትሉን። እንተኾነ ድሕሪ እቲ ብ7 ጥቅምቲ 2023 ዝተፈጸመ መጥቃዕቲ፣ እስራኤል ንሓማስ ጭፍልቖን ከተጥፍኦን ምዃና ፈኪራ ምንባራ ይዝከር። ካብ ሽዑ ጀሚሩ ሓያሎ ላዕለዎት ሰበ ስልጣን ሓማስ ብእስራኤል ከም ዝተቐትሉ ይእመን። እዚኦም ምክትል ፖለቲካዊ መራሒ ሳልሕ ኣልኣሩርን ምክትል ኣዛዚ ወታደራዊ ክንፊ ሓማስ ማርዋን ዒሳን ይርከብዎም። እስማኤል ሃንያን መወዳእታ ግዜ ብሰሉስ ኣብ ዝተኻየደ ስነ ስርዓት ቃለ መሓላ ፕሬዚደንት ኢራን መስዑድ ፐዘሽኪያን ተራእዩ ነይሩ እዩ። ምስ ሓድሽ ፕሬዚደንት እታ ሃገር ከምኡውን ምስ ላዕለዋይ መራሒ ኢራን ኣያቶላህ ዓሊ ካሜኒ ተራኺቡ ነይሩ። ኣብቲ እዋን እቲ ፕሬዚደንት ኢራን ኣብ ጎድኒ ህዝቢ ፍልስጤም ደው ከም እትብል ከም ዝገለጸሉን ሃንያ ድማ ንኽቡር መርገጺ ኢራን ከም ዘመስገነ ጸብጻባት ይሕብሩ። ሓማስ ብ7 ጥቅምቲ 2023 ኣብ ልዕሊ ደቡብ እስራኤል መጥቃዕቲ ክፍጽም እንከሎ፣ 1200 ሰላማውያን ሰባት ተቐቲሎም፣ ካልኦት ልዕሊ 250 ድማ ጅሆ ተታሒዞም ተወሲዶም። ነቲ መጥቃዕቲ ስዒቡ እስራኤል ኣብ ልዕሊ ጋዛ ትወስዶ ብዘላ መጥቃዕትታት መብዛሕትኦም ሰላማውያን ሰባት ዝኾኑ ኣስታት 40,000 ሰባት ተቐቲሎም ከም ዘለዉ ሚኒስትሪ ጥዕና ቃዛ ይገልጽ። ምዃኑ ኢስማኤል ሃንያ መን እዩ? 62 ዓመት ሃንያ ኣብ መወዳእታ 1980ታት ፍሉጥ ኣባል ምንቅስቓስ ሓማስ እዩ ነይሩ። እስራኤል ኣብ 1989 ፈላማይ ናዕቢ ፍልስጤም ኣብ ትጭፍልቐሉ ዝነበረት እዋን ንሃንያ 3 ዓመት ኣሲራቶ ነይራ። እዚ ኣብ 1992 ምስ ብርክት ዝበሉ መራሕቲ ሓማስ ናብ ሓደ ሰብ ዘይብሉ ኣብ መንጎ እስራኤልን ሊባኖስን ዝርከብ ከባቢ ተሰዲዱ። ሓማስ ብ2006 ኣብ ምርጫ ፍልስጤም ዝበዝሐ መንበር ባይቶ ድሕሪ ምዕዋቱ ፕሬዚደንት መሕሙድ ዓባስ ሃንያ ቀዳማይ ሚኒስተር ፍልስጤም ገይሩ መዚዝዎ ነይሩ። እቲ ዓመት እቲ ጉጅለ ንሓደ ሰሙን ድሕሪ ዘካየዶ ሓያል ናዕቢ ንሰልፊ ፋታሕ ካብ ወሽመጥ ቃዛ ድሕሪ ምእላዩ ካብ ስርሑ ተባሪሩ። ካብ ስልጣኑ ዝተኣለየሉ መንገዲ ዘይሕገ መንግስታዊ እዩ ብምባል ክነጽጎ እንከሎ፣ ንሱ ኣብ ልዕሊ ፍልስጤም ዝነበሮ ሃገራዊ ሓላፍነት ዕሽሽ ከም ዘይብሎ ብምግላጽ ንቃዛ ምምሕዳር ቀጺሉ። ኣብ 2017 ድማ ሓላፊ ፖለቲካዊ ቤት ጽሕፈት ሓማስ ኮይኑ ተመሪጹ። 2018 ሚኒስትሪ ጉዳያት ወጻኢ ኣሜሪካ ንሃንያ ግብረ ሽበራዊ ክብል በይንዎ። ዝሓለፉ ሓያሎ ዓመታት ከኣ ኣብ ቀጠር ይነብር ነይሩ። እቲ ቃዛ ዝቕጽል ዘሎ ኲናት እስራኤልን ሓማስን ካብ ዝለዓል ንድሓር እስራኤል ንሃንያ ክትፍትኖ ከም ዝጸንሐት ይፍለጥ። ሰለስተ ደቂ እስማኤል ሃንያ፣ ኣርባዕተ ደቂ ደቁን እውን እስራኤል ኣብ ሚያዝያ ኣብ ቃዛ ብዘካየደቶ መጥቃዕቲ ነፈርቲ ተቐቲሎም እዮም። ኣብቲ ኲናት ብ11 ሚያዝያ 2024 እስማኤል ሃንያ፣ ሰለስተ ደቁን ኣርባዕተ ደቂ ደቁን ብመጥቃዕቲ ነፈርቲ እስራኤል ከም ዝተቐትሉ ኣረጋጊጹ። ትጓዓዙላ ዝነበረት መኪና ኣብ ቃዛ ከባቢ መዕቆቢ ስደተኛታት ኣልሻቲ ብእስራኤል መጥቃዕቲ ከም ዝተፈጸማ ምስ ሓማስ ዝምድና ዘለዎ ሜድያ ጸብጺቡ። ሰለስተ ሃንያ፣ ሓዚም፣ ኣሚርን መሓመድን ኣብ እዋን ኲናት ኣብ ቃዛ ከም ዝነበሩ ንኣልጀዚራ ሓቢሮም። ብተወሳኺ ደቁ ሙና፣ ኣማል፣ ራዘንን በቲ ኣጸያፍን ፈራሕን ኢሉ ዝጸውዖ መጥቃዕቲ እስራኤል ከም ዝተቐትሉ ኣፍሊጡ። ኣብ በዓል ዒድ ምስ ቤተሰቦም ንምኽባር ይኸዱ ኣብ ዝነበሩሉ እዋን መጥቃዕቲ ከም ዝተፈጸመ ጸብጻባት ይገልጹ። ከም ናይዚ ኢራን ሕነ ከም ትፈዲ እውን ፈኪራ ኣላ። ኢራን እስማኤል ሃንያ ብኸንቱ ፈሲሱ ኣይተርፍን ክትብል ፈኪራ። ኢራን ንሰመዓልቲ ዝጸንሕ መዓልቲ ሓዘን ኣዊጃ ኣላ። ወሃቢ ሚኒስትሪ ጉዳያት ወጻኢ እታ ሃገር ናስር ሃናኒ ሃንያ ቡን ተቓላሲ እዩ ነይሩ ብምባል ዝተሰምዖ ሓዘን ገሊጹ። ከም መርበብ ሓበሬታ እቲ ሚኒስትሪ ካናኒ ደም ሃንያ ፈሲሱ ኣይተርፍን እዩ ኢሉ ኣሎ። ጸመ ቅትለት ትምርምሮ ከም ዘላ ብምሕባር፣ ሞት ሃንያን ኣብ መንጎ ኢራንን ፍልስጤምን ዘሎ ዘይብተኽ ዓሚቕ ርክብ ዘጠናኽር ክኸውን እዩ ኢሉ ኣሎ። ፕሬዚደንት ኢራን ማሱድ ፔዜሽኪያን ንእስራኤል ብቕትለት ሃንያ ክትጠዓስ ምዃና ብምግላጽ፣ ኢራን ግዝኣታ ሓድነታ ክትከላኸል ክብራ ክትሕሉ እያ ድማ ኢሉ። ማዕፊ እቲ ፕሬዚደንት ንሃንያ ተባዕ መራሒ ክብል ከም ዝገለጾ እውን ሓቢሩ ኣሎ። እቲ ኣብ ቀጠር ዝነበረ ፖለቲካዊ መራሒ ሓማስ ኣብ ስነ ስርዓት ቃለ መሓላ ፕሬዚደንት ፔዜሽኪያን ንምስታፍ ኣብ ቴህራን ከም ዝነበረ እዩ ዝግለጽ ዘሎ። ላዕለዋይ መራሒ ኢራን ኣያቶላህ ዓሊ ካሜኒ እውን ንሞት ሃንያ ሕነ ምፍዳይ ናይ ቴህራን ግዴታ ብምዃኑ ብምግላጽ፣ እስራኤል ንተሪር መቕጻዕቲ ዝዕድም ባይታ ከም ዘጣጥሐት ተዛሪቡ። እስራኤል ክሳብ ብርክት ዝበላ ሃገራት ግን ንቕትለት እስማኤል ሃንያ ይኹንና ኣለዋ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።